እዚያ ቪዲዮ ትህት 10 ሸመንታ እድሜኹም ከትሪዋ አይ ፍቀድኔ ወይ ደሞ አይ ማክረኔ ቪክቶር ሃኒ ዝበሃል ሓደ አሜሪካዊ ወታደር ነይሩ እዚ ወታደር ውትድርንኡ ምስ ወደአ ንገዛ ተጣይሱ ከምዚ ብዓድና ተጋደልቲ ዋርሳይ ዝተፈላለዩ ንገዛ ዝጣይሱ ብዝተፈላለዩ ምክንያታት ብሕማም ወይ ካልእ ነገራት ቪክቶር ኒ አስታት 10 ዓመታት ኣብ ውትድርና ኣሜሪካ ከም ወታደር ኮይኑ ኣገልግሉ ውትድርንኡ ምስ ኣገልገለ ንገዝኡ ምስ ተሰደ ብዝተፈላለየ ሕማማት ናይ ኣእምሮን ናይ ካልእን ኣብ ጎደናታት ኣሜሪካ ከምዚ ሆምለስ ኮይኑ ንርዮ እቲ ዝሕዝን ግን ኣብ 2022 ቪክቶር ኣብ ጎደናታት ዳላስ በይኑ እና ነበረ ብዘጋጠሞ ርኡይ ወቅዒ ልቢ ሕማም ናይ ልቢ ካብዚ ዓለም ተፈልዩ ሙሉእ ወታደራዊ ክብሪ ዘለዎ ቀብሪ መሰል እኳ እንተነበሮ እቲ ዘገርም ግን ካልእ ነገር ኣጋጢሙ ብሓንቲ ኤንቢሲ ማዕከን ዜና ዘካይድዎ ምርመራ ከም ዘመልከተቶ ኣብ 2019 ጀሚሩ ቪክቶር ሓደ ካብቶም ኣብ ከባቢ ዳላስ ፎርት ዎርዝ ዝነብሩ ልዕሊ 2300 ሰባት ኮይኑ እዞም ሰባት ካብ ዓለም ዝተፈለየ እቲ ሬሳናቶም ናብ ቤት ትምህርቲ ሕክምና ልክዕ ከም ንብረትን ሰርቪስን ዝግዝኡሉን ዝሻየጡሉን ዝካየርሉን መንገዲ ኣካይዶም እዚ ድማ ካብቲ ኣጠቓቕማ ክፍሊ ኣካላቶም መኽሰብ ከም ዝረኽቡን ከም ዝረብሑን ፈጢሮም ብዝተፈላለየ ኣጋጣሚታት ስድራ ቤቶም ገና ናቶም ካብቲ ዘገርም ግን ቪክቶር ሓደ ካብቶም ዝሞቱ ኣብ ውሽጢ ሓደ ወርሒ ዝኣክል ቤት ፅሕፈት ሕክምና ምርመራ ዳላስ ቁፅሪ ቴሌፎን ኣዝማዱ ከም ዘቋረፀ ብምጥቃስ እዚ ሰብ እዚ ዘይተሓተተ ዘይሕተት ኢሎም ከምዚ ኣንክላይሚድ ይብሉ ኣንክላይሚድ ባዲ ዝብል ስያም ሂቦሞ ዋላ እኳ ኣብ ዳላስ ዝነብሩ ስድራ ቤት እንተለዎ ደቂ ኣሕዋት ካብ ዝገርመኩም ግን እዚ ወዲ ሰብ ኣንክላይሚድ ኢሎም ብመሰረት ሰነዳት መንግስቲ ሬሳ ቪክቶር ካብ ማእከል ሳይንስ ጥዕና ዩኒቨርሲቲ ሰሜን ቴክሳስ ተላኢኹ ኣብኡ ድማ ከም በረድ ከምዚ ፍሪዝ ገይሮሞ ኣካላቱ ቆራሪፆም ናብ መላእ ሃገር ንዝርከቡ ዝተፈላለዩ ሕክምናዊ ጉጅላታት ተዓዲሉ የመናይቲ እግሩ ናብ ሓደ ዓብዪ ኣፍራይ መሳርሒታት ሕክምናታት ተላኢኹ ኣካላቱ ኣብ ፒትስበርግ ንዝርከብ ናይ ሕክምና ትምህርቲ ኩባንያ ብ341 ዶላር ተሸይጡ እዚ ድማ ሓደ ፅምዲ ቡታኒ ከይተረፈ ንወታደራዊ ሕክምና ስልጣን ሰራዊት ኣሜሪካ ብዋጋ 210 ዶላር ሸይጠሞ ወዲ ሰብ ቅድሚ ምውማቱ ዝተፈላለዩ ምርጫ ኣለዎ ሓደ ሰባት ንሳይንስ መፅናዕቲ ኢሎም ኣካላቶም ዶነይት ይገብሩ ንምርመራ ሳይንስ ቤት ትምህርቲ ኣካላቶም ሂቡ እትዮም ሳይንስ ከኣኒ ይመራመሩ ኣብዚ ናይ ቪክቶር መፂና ግን ንሳይንስ ከወፊ ወይ ድማ ወይ ከምዚ ዝመስል ተግባር ክሳተፍ ዘለዎ ድሌት ፈፂሙ ኣይነበረን ሶ ወዲ ሰብ ከመይ እዩ ኢልና እንተሓሲብና ብፍላይ ኣብ ኣሜሪካ ምስ ሞተ ክልእ ዝተፈላለየ ነገራት እዩ ዘጋጥም ቀዳምነት ነቲ ሰብ ኢንክሪሚንተሪን ክትገብሮ ኢኻ ካብኡ ሽዑ ንክትቀብሮ ገንዘብ እዮም ድወስዱ ሜትካ ማለት ከማንክሲ ኣብዚ ዓለም ብፍላይ በዓል ኣሜሪካ ኣብ ኢሮፓ ኣብ ዝኾነ ወዲ ሰብ ወፃኢታት እዩ መሊሽ ዝመፁ ቀፂሎም እቲ ወዲ ሰብ ቤተሰብ ተለዎ ንኣብነት ሓደ ስደተኛ ኤርትራዊ ኣሜሪካ መፅኡ ዝፈልጦ ሰብ እንተዘየለ ከምዚ ዘመድ ወይ መሓዙት ዝፀሓፎም እንተዘየለ ብዝኾነ ሓደጋ እንተ መይቱ እዚ ሰብዚ ከምዚ ኣንክላይሚድ ባዲ ኢሎም ሌበል ክገብርዎ ይኽእሉ እዮም ከምኡ እንተገይሮም ልክዕ ከምዚ ናይ ቪክቶር ቆራሪፆም ዝተፈላለየ ክፍሊ ኣካላት ንዝተፈላለየ ሕክምናታት ነቲ ኣካላትና የካርይዎን ይሸጥዎን ከምዚ እናገበሩ እዚኦም ትካላት ዳርጋ ናይ 5 ሚልዮን ዶላር ዝኸውን እቶት ዘምፅሉ መንገዲ ፈጢሮም ከምኡ ከዓኒ ነቲ ወፃኢታት በንፃሩ ነቲም ካልኦት ከዓ ክእግድዎም ዝውግድሎም መንገዲ ፈጢሮም ስለዚ ከምዚ ዓይነት ኣካይዳ ሓፈሻዊ በቲ ታሪክ ተመርኪስና ክነንብብ ከለና መፅናዕቲ ክንገብር ከለና ቅድሚ 200 ዓመት 300 400 ዓመት 1800 700 ኣቢሉ እቲኦም
دخاتات دكر دخاتات حكايم ساينتستي كابتي مقابر في حيرم مليشم امرامور لهم نيرم زكبت حقي ولا شحجزي اي فقط كل جزيجين امريكاوين كمزي gray zone de balal welcome to adena bukon blo come na goboru ksabaji ashahad zone sabatat befalai tsalem ta american kunriam kalna kamze nay research james to kamlam tsalim kadarains buzah akhbrate blo man hafashawi